I have a dream. ዕላማ ኣለና። ሃገርና ሃብታም፣ ሃገርና ዝርህዋ፣ ሃገርና ካብ ናይ ረድኤት ልማኖ ናጻ ኮይና ብነብሳ እትሓድረሉ፣ ሃገርና ልምዕቲ ትኾነሉ፣ ከም ሰብ ከም ህዝቢ ርእስና ኣልዒልና እንነብረሉ፣ ለሚንና እኽሊ ይኹን ካልእ ሓገዝ እናሓተትና እንነብረሉ ኩነታት ተጋላጊልና ርእስና ክኢልና ክንነብረሉ እንኽእል ናይ ራህዋን ናይ ቅሳነትን ዘመን ክመጽእ ዕላማና ስለ ዝኾነ፣ ናጽነት ስለ ዝመጸ ኸኣ፣ እዚ ነገር እዚ ተወዲኡ ማና ካብ ሰማይ ይወርደልና ኣሎ ወይ ኣብ ገነት ንሰፍር ኣለና ኢልና ስለ ዘይንሓስብ፣ ነዚ ተጨባጢ ንምግባር እውን ክንሰርሕን ክንቃለስን ስለ ዘለና ሃገራዊ ዕላማ ኣሎና። ኣብዚ ሃገር እዚ ብዝተፈላለየ ምኽንያታት ኣብ ብደገ ብመግዛእቲ ዝመጸ ይኹን ብናይ ውሽጢ ኩነታት ዝተመዛበለ ኩነታት፣ ዘይምዕሩይ ናይ መነባብሮን ማሕበራውን ቁጠባውን ቦታ ዘለዎ ህዝብታት ስለ ዝኾንና፣ ነዚ ዘይምዕሩይ ኩነታት ናይ ህዝብና ብውሕዱ ማዕረ ወይ ዝተዳረገ እዩ ክንገብሮ፣ ዝተዳረገ ክንገብሮ ንኽእል ኢና እንተዘይተባህለ፣ ንምምዕራዩ ክንሰርሕ፣ ንዝተወጽዐ ክፍሊ ናይቲ ህዝቢ፣ ዕድል ንዘይረኸበ ክፍሊ ናይቲ ህዝቢ ዕድል ከም ዝረክብን ከምቲ ካልእ ብሰላም ብቕሳነት ክነብር ከም ዝኽእል ንምግባር ዕላማ ስለ ዝኾነ፣ ዕላማ እውን ስለ ዘለና፣ ነዚ ገዲፍና፣ ነዞም ዕላማታት እዚኣቶም ገዲፍና፣ ናጽነት መጺኡ፣ ልዕላውነት ተረጋጊጹ እዩ እሞ፣ ኩሉ ነገር ኣብቂዑ እዩ ተልና፣ ኣብ ውሽጢ ናጻ ዝኾነት ሃገር፣ ኣብ ቅልውላውን፣ ኣብ ድኽነትን፣ ኣብ ከልታዕታዕን ክንነብር እውን ስለ እንኽእል፣ ካብ ከምዚኦም ዝኣመሰሉ ሓደጋታት ንኽንድሕን ምእንቲ ክንሰርሕ፣ እቶም ንብሎም ዘለና ዕላማታት ክንጭብጦም ምእንቲ ክንቃለስ ስለ ዘድሊ፣ ዕላማና ወይ ድማ መኣዝንና ናጽነት ስለ ዝመጸ፣ ልዑላውነት ጥራይ ስለ እተረጋገጸ፣ ተወዲኡ እዩ ክንብል ኣይንኽእልን ኢና እሞ፣ ምናልባት ሃገራዊ ፍልስፍና ኣሎ ዝበሃል ተኾይኑ፣ ኣነ እቲ ብዓቕመይ ክገልጾ ዝኽእል እዚ እዩ። ካልኦት ለባማት ሞያውያን ዝበሃሉን ካብዚ ንላዕሊ ክገልጹ ይኽእሉ። ብኣጠቓላሊ ንመደምደምታ ዝኣክል ግን ዕላማ ኣለና። እዚ ዕላማ እዚ ኣብ መወዳእትኡ ከየብጻሕና ወይ እውን እቲ ግቡእና ፈጺምና ከይበልና ደቂስና ክንሓድር ከም ዘይብልና ከዘኻኽር እፈቱ።